أرسط زينا الفابريكا شكور ونجي سرخبو سيت ريفورم أب كالوت فابريكاتات كم زدقم قدما من أبي أحمد قليصا كاب حزبي زلعلو حتوتات المعات ملاش نكرخبو صراحة المعات سلامنا واجد كام صراح كم زقبا رئيسة من محدار كل حرارة قال كبدا قليصا كابوساي روسيا حيل النازي سعرت له مبل 8 عمت بعل عوتات خبرات على عربي حدا جنبوت كل تشحن عصر شوعتنا متمرت مشت ساعات حدا عقيلو ناباكم استدالو ما أدزينا إتوي تقرنيا حيزنا لكم قربنا لنا كما يتوعلو كما يتمسكوا رات تملكتي مزيناتات قيتات شوالو مساهم كصنحي سناي مكتال نكون لكم تمنيتنايو فلما حصرت زيناتات أب فابريكا شكور ونجي سرخب ريفورم وصيت أب كالوت فابريكاتات كم زدقم تسبيتي قبر كبلو قدما من أبي أحمد قليصام ريفورم كم سراح قوامي عودة مرئي تسخونه وصيت شكور فابريكا ونجي تعزيبنا كبلو توم قدما من محبرة ميديا قصهم قليصام شكور فابريكا ونجي قدمي 7 عامات بصبوق مسارات مهناتو أردهم مزبن تيتقوع عيزو يغريتا مزبن تزي تقوع عيزو تنحن حيك خونا يخيلن زبلو توم قدما من قدمو زبقل ازني دحيرو نزبصح قرني كقدمو يخيليلم بنهر زبنون دحر زي قدمكم جزا عرسو يقدم كبلوا غنزبم فابريكا شكور ونجي قدم 3 عامات سراحتنياتاتو دموز مخفال كم زي كاله بمزخخر عدا كم صاورا تصعينو ونيرلم بمخانوز تسرح ريفورم امالتي كاب زنبره حدشحن 500 كنتال لومي نام معلتاو فريات 7,000 كنتال عبيلهم كاب زحلفون 14 عامتات كاب سراح وصاي زنبره مذكرتا بزح سب زخونه دستا كرميلا كم بحدش مفراي جميرو كبلو ازخاخيرم ابعودي تروفات ليماتا معلت 3,000 لتر صبان 20,000 نقاقحون مفراي زخل سراح مسرحو بمحبار ملختيتي قندي ملكعتي قصري نعيني كم زمارخه ارديم ونجي كبتي صاغمات حليفو بتشع تواريخ 8.7 بليون بر اتو تاتيلوم توم قدماي منستر زي تنكرو صيت ريفورم اب كالوت فابريكاتات كيدغم تصبيتي يغبر كبلو حبيرام امونغو روسيا ايثيوبيان زلو ركب نغدينا عبي ممصو امباسادر روسيا بايثيوبيا ابغين تركين غليصام إثيوبيا أبال بريكس مخانان كلتا وكتبا لمعاتنا على ملخم التحبار لعل قدا كم زهلوز قلسو أمباسادر إبغني تركين كاب كتبا وربحاتات بتوساقي إثيوبيا ببركي مدرخ عالم زلوا تاريخ أو بصحيت زي حيليلم أمونغو إثيوبيا روسيا زلو كتبا ومتحبار بزبلس أن متنخار مسارت كم زخون حبيرم كومبانياتات روسيا عقم عداقا إثيوبيا بمردا بعودي إنرجي إنفورميشن تكنولوجين حرشان موفار دليت كم زلوهم أرديهم حدشي كومبانياتات روسيا بإثيوبيا أبسفلاليو عودتات ناتوافرو كم زركوون حبيرم بزيون حقرات كتبا وركب بزبلس أن عبي ممسو مقلاصهم صبصاب قلقالو سينا إثيوبيا أملاقيت الله حزون كاب روسيا كي وصانا روسيا حيلي نازي سعرت له مبل 8 عامات بعل عوتام تخبر الله روسيا كلا كوينات عالم وراري حيلي نازي بممكات سعرت له مبل 8 عامات بعل عوتاب كتما موسكو باستفلاليو مدلوات نخبرة تركب بعل عوت روسيا بعد دبابيات موسكو بزخري سماعتات جميرو باستفلاليو تهدراوي سنسرعاتات تعجبو ناتتصنبليو باش حد غصرو تهدرات كمون وتهدراو تشكركرتي اب الدباباي وتهدراو سلفي كجبرام ترأينين بتوساخي روسياويان هاجرو مابسلست عودوغ نازي عوت ابزرخبت الأوان زي تسوق وازمادوم سئل بمحازنا بعد دباباي وصيوم كذكريمون تبايلو بريزيدنت اياز قسلاسي ابزخري مبل 8 عامت بعل عوت روسيا نمستاف اب موسكو ترخيبام يوم
أمكتال ما دزينا يتبي تجنيا خم تركب كورة تختاتلتي حزد ما بزرز نبز حاضنا يوم زيناتات كنسجرنا مسانا صنحو سلام كتالكم نمسجن كاب حزبي زي العلو حتوتات لمعات ملاش نكرخبو صراحة لمعات سلامنا وارد كام صراحة كم زقبا رسم محدار كل الأمحار رجع كبدأ جليسهم بمن محدار بهرسب أوي كاب كل نزوباتاتن محدار كتماتاتن بحزبي توكلوا كفتات حبرت سب أب وانا وكونتات زتيم راهيل فريون زوانا دتو سبساب دهب ياسين أب من محدار بهرسب أوي كاب كلن كبابتات زوباس توكلوا كفلتات حبرتسب زته تساليتيوم أبتي مخفتي مدرخ زته استرخبوا وانا محدارة بهرسب تيدروس اندالو سلام نمأسال بزوحات سراحتي موكانهم تزاريبهم كفتኛ የመደፍረስና የመቃወስ አደጋ ላይ ገብቶ የነበረው የብሔረሰብ አብልዑል ሐደጋ በጽሑ ዝነበረ ጸገም ምምሕዳር ብሔረሰብ እናፈታሕና በኸይድውን ንልምዓትን ሰናይ ምምሕዳርን ግቡእ ጠመተ ሂብና ሰላም ልምዓትን ሰናይ ምምሕዳርን አዋዲድና እናፈጽምና ንርከብ ኣብቲ መድረኽ ዘተ ተሳተፍትውን ኣብ ጎኒ መንግስቲ ብምዃን ዝረኸብዎ ሰላም ንምሕላው ብትረት ከም ዝሰርሑ ገሊጾም እዚህ የታደምነ ሰዎች በሙሉ ከራሳችን ጀምረን ራሳችንን ሰላም ማድረግ ይተበቀብናል ኣብዚ ዝተዓደምና ኩልና ንባዕልና ሰላም ክንገብር ይግበአና ስድራናውን ሰላም ጌርና ንኸባቢና መርአያ ክንከውን ንኽእሊና ይህን አንጻራዊ ሰላም ልጆቻችን ወደ ትምህርት ቤት ጀምረዋል ነዚ አንጻራዊ ሰላም ልምዓት ክሰፍን ዝሓሰብናዮ ክንዕወት ሽማግለታት ዓዲ ኣቦታት ሃይማኖት ልእኽቶ ወሲድና ኣብ ጎኖም ብምዃን ሰላም ክነቐጽል ኢና እኔ መምህር ነኝ ነገር ግን ተማሪዎቻችን ከጃችን የሉም أنا ممهري تمهرو جن أب إدنا يلون سلازخنا نهي ودك أنا خنحسب يجبا منجستي سرح مخبار حقي أنا غيرك أتصل اللو نحناون أبغون منجستي دو كنبل يجبا حتوتات اللمعات منجدي ماين ما برحتنون كابتا ساعتفت مدرخ تلع لهم يوم يزيجن منجد يا يوكسان منجد بيهون إهم بتجابي هنتا يهدم منجد زيجنن يا يوكسنن بجبو خناتات ناخده يكونن የአየር ማረፊያ እንጅባራ ላይ እንደሚሰራ መረጃ ሰምተናል معرفون فرت أير أب إنجبارا كم زسرح سمعنانا تكبارو تزقبرلنا مبرهاتون مسرتاو تقم سلازلنا تتخيلو تزفتح ኮሪደር ልማት በዞኖች በከተሞች አካባቢ ወርዶ ልማት ኮሪደር አብ ዞባታት ከተማታት ወሪዱ ህዝብን ክትቀም ክትትል ንክግበር يحتت كم صبصاب أميكو كابت محبرسب استلعلو حتوتات بببركو ملاش كم زرخبون رسم محدار أرقا كبده قليص أميام ለሰላም ከዛሬ ጀምራችሁ ቆርጣችሁ መነሳት አለባችሁ ካብ ሎሚ ጀሚርኩም ቆሪጽኩም እንሰላም ተላዓሉ መንግስት ደግፉ ንዓኹም ክብሉ ጸጥታ ንምኽባር መስዋዕትነት ዝኸፍሉ መራራሓታት ኣለው ካብ መንግስት ዝመጽእ አንፈት ልምዓት ምውጋን የድልዩ أبتحتي إنستيتيوت عنا حبرت سب إثيوبيا زركب مأخل قطر سجات عنا حبرت سب مأخل لهكت عنا حبرت سب أفريقيا نكون إلا ومخفتي مرها جبري تساليتهم الدلو فكادن زواد دو سبساب بريو برهانا أبتحتي إنستيتيوت عنا حبرت سب إثيوبيا زركب مأخل قطر سجات عنا حبرت سب مأخل لهكت عنا حبرت سب أفريقيا كوينو نخجلجل علاوي مخفتي مرها جبري تخيلو ሚኒስትር ጥዕና ዶክተር መቅደስ ዳባ ኣብቲ ስነ ስርዓት እቲ ማእኸል ሓደ ኣካል ከይዲ ህንጸት ድልዱል ስርዓተ ጥዕና ምዃኑ ኣብሪሄነን health system in Ethiopia in Africa እቲ ስርዓተ ጥዕና ብብርኪ ኢትዮጵያ ኣፍሪካን ብደረጃ ዓለም ለኸን ኣብ ጉዳይ ስርዓተ ጥዕና ሕብረተሰብ ዝተሓላለኹ ፈተናታት ንምሕላፍ ዝተዳለወ ክኸውን ይግባእ እዚ ሰብ ሞያ ንጡፋትን ድልዋትን ክኾኑ ይኽእሎም ኩል ሻብ ስጋት ጥዕና ሕብረተሰብ ንምክልኻልን ሓደጋ ተፈጥሮ ንምክልኻል ቀዲምና ክንዳሉ ይግባእ ኣብ ኢትዮጵያ ጉጅለ ምላሽ እዋን ሓደጋ ተወዲቡ እዩ ብብርካ ኣፍሪካ ከምኡ ክኸውን ኢና ንደሊ ድልዱል ስርዓተ ጥዕና ምህናጽ ናይ ኩሉ ዋኒን እዩ ክኸውን ዘለዎ ዋና ዳይሬክተር ኢንስቲትዩት ጥዕና ሕብረተሰብ ኢትዮጵያ ዶክተር መሳይ ሃይሉ ብወገኖም እቲ ኢንስቲትዩት ኣብ ስጋት ጥዕና ሕብረተሰብ ዘድህቡ ዳህሳስ ቅድመ ምድላውን ተቃልዓይነትን ከም ዘካይድ የረድኡ በኢትዮጵያ ሕብረተሰብ ጤና ኢንስቲትዩት በዚህ ዘርፍ በርካታ የሪፎርም ስራዎች ተሰርተዋልና ኣብ ኢንስቲትዩት ጥዕና ሕብረተሰብ ኢትዮጵያ ኣብ ዝዘፈር ብዙሓት ምምሕያሻት ተሰሪሖም እዮም
ዓለም ለኻዊ ደረጃኡ ሓልዩ ምላሽ ክህብ ዝኽእል ዳህሳስ ሕማማት ንምክያድ ዘኽእል ዓቕሚ ከምኡ ድማ ዳህሳስ ድልውነት ተቓላዕነትን ስጋትን ብኣጋብ ብምፍላይ ትልሚ ምላሽ ስጋት ጥዕና ሕብረተሰብ ዘሰናድእ ሓደጋ እንተጋጥም ምላሽ መሃብ ኣብ ክልላት ዘለዋ ማእኸላት ምትሕባር ስጋት ጥዕና ሕብረተሰብ ንምጥንኻር ዝሰርሕን ማእኸል እዩ ካባን ሓሊፉ ንገራውቲ ሃገራት ድጋፍ ንምሃብ ተሓሲቡ ዝተሰናድአ መድረኽ እዩ ኣብ ማእኸል ምቁፅጻርን ምክልኻልን ሕማማት ኣፍሪካ ሓላፊ ድልውነትን ምላሽን ሓደጋ ወሳም ማንኮላ እቲ ማእኸል ካብ ኢትዮጵያ ሓሊፉ ንሃገራት ምብራቕ ኣፍሪካ ተጸራሒ ዓቕሚ ዝህብ እዩ ይብሉ እዚ ማእኸል ልህቀት ኣብዛ ሃገር ዘሎ ኸይዲ ህንፀት ዓቕሚ ዘጠናኽር እዩ ጥዕና ሕብረተሰብ ንምሕላው ዘሎ ምትሕብባር እውን ዘጉልብት እዩ እዚ ማእኸል ልህቀት ንኢትዮጵያ ጥራሕ ከይኮነስ ንሃገራት ምብራቕ ኣፍሪካ ተጸራሒ ሓገዝ ዘበርክት እዩ ክኸውን መንግስቲ ባይታ ዘትሕዞም ዝርግሐ መሰረተ ልምዓታት ዓቕሚ ማሕበረሰብ ምውሉዳድ ብመስርሕ ምዕባለ ስድራ ጸጋታት ሌማት ጠለብ ቁጠባ ከደንፍዑ ዝተዋደዱ ስራሕቲ ጠለብ ዓርሰ ምርኮሳ ምግቢ ዓምም ከም ዘሎ ምምሕዳር ከተማ ኣዳማ ገሊጹ መርሃ ሰላም መረሳ ለሎ ናይ ቁጠባ ሃጓፍ ንምምላእ ሕድሕድ ሰብ ኣብ ድሕሪ ገደንኡ ምህርትታት ኣፍርዩ እቱ ካብ ለይግብኡ ወጻኢ በዓሉ ተውሒዙ ኣብ ኢኮኖሚያዊ ጠለባት በዓሉ ተንጠልጠለ ልተማዓራረዩ ከባቢያዊ ኩነታት ንምፍጣር የሌማት ትሩፋት ወይ ከዓ ጸጋታት ሌማት ከም ሓደ ግብኣት ተወሲዱ ኣንፈት ሃገር ኮይኑ ኣብ ልተፈላለዩ ከባቢታት ሃገርና ላተተግበረ ጸኒሑ እዩ ከዚ ንርከበሉ ከባቢ ኣብ ምምሕዳር ከተማ ኣዳማ ወረዳ ወንጂና ንርከብ ያው ከምቶም ካልኦት ከባቢታት ሃገርና የሌማት ትሩፋት ተተግባር ካብ ልግበረሎም ከባቢታት ውሽጢ ሓደ እዩ ጠለብና ዓቕምን ዘይምምዕዳው አንቃፍ ሕማማት ልምዓት ከይኾኑ ብልጽግና ቤተሰብ ብዝብል መስርሕ ስድራ ወዲብና መንግስታዊ ዓቕምታት ሰዋዲድና ስራሕቲ ልምዓት ብግቡእ ነሳልጠለና ብማል ዘብርሁ ሓላፊ ቤት ጽሕፈት ሕርሻ ምምሕዳር ከተማ ኣዳማ አይተ አለሙ ቂልጦ እዮም በዚህ በፋሚሊ ፕሮስፐሪቲ በምንለው ያ ደግሞ የቤተሰብ ብልጽግና በሚለው ብዙ ሼዶች ወደ 2800 ሼዶች በላይ የገነባንበት ሁኔታዎች አለ ማለት ብልጽግና ቤተሰብ ብዝብል መሰረት ልዕሊ 2800 ሼዳት ዝሃነጽናሉ ኩነታት ኣሎ ከምዚኦም ዓይነት ሼዳት ካሊ ሕብረት ስራሕ ማሕበራት ብብርኪ ከተማ ብቁጽሪ ብዝሕ ዝበሉ ኣለውና ናይ መንግስቲ ፖሊስን ስትራቴጂን ብበጀት መንግስቲ ጥራሕ ምዕዋዝ ስለዘይካል ሕብረት ስራሕ ማሕበራት ኣለዋ ዘን ሕብረት ስራሕ ማሕበራት ኣባላት ኣለዋን እታ ኣባል ጠለብ ኣለዎ ጸባ ይደሊ ደርሆ ይጠልብ እንቃቑሖ የድልዮ ስጋን ዓሳን ክረክብ ድሌት ኣለዎ በዚ ድማ ንሳቶም ገንዘብ ካብ ሃለዎም ንሕና ኣብ ዘሰናዳናይ መሬት መሰረተ ልምዓትን ህንፀት ተሳሊጦም ንማሕበረሰብ ንማሕበሮም ክረውሑ እንነጥፈሉ ኣግባብ ኣሎ በዛ ኣግባብ 190 ሸዳት ዝሃነጽናሉ ኩነታት እዩ ዘሎ بمبل سالساي إن خطلوا التجابرة بجت منجسيو بالتقنا بيتسب 88 ميتاوي حبر سرح محاورات كل ميتاوي بجت منجسي 5 ميتاوي قبلنا 270 حدن شدات بمهنات نمناسين تتكمت نمم محللاف لمعات صبا سغان عسان طمته غيرنا نتكبرو زعوا ودعاوي زخون الخونتات يزلو لعلي 600 شيد نمهتار خفتي عدلاي مخانو تنصيرو ناب تግባር ተሰጊሩ እዩ ግዳሞ ጥቅምታቱ ብሰፊሑ ይግለጽ ያው ዳሐረስታይና ንርከብ ጸጋታት ሌማት ባይታ ካብ ልሕዘሎም ስፍራታት ውሽጥ ሓደ እዩ ለአመሰለ ናይ ምህጣር خፍቲ ይስራሕ ጎና ጎንውን ከምልዚኦም ለአመሰለ ዱኽዕታት ብሕንጹጽ አግባብ ክርከውን ያው ለኻልኦት ናይ ሕርሻ ዱኽዕ ኮይንኻ ምግልጋል ይኹን ቱ ሃገር هم ሃገር ለሐዘቶ ትልምታት አረንጓዴ አሻራ ወይ ከዓ ሐምለዋይ አሰር መሰረተ ምድሐዙን ተኽልታት ላብ ማዓሎም ብስሉጥ ለኸወጽሑ ባዓሉ ለኻለ ግደለዎ ማለት እዩ ኣብ ስራሕቲ ጸጋታት ሌማት እንዳነጠፈ ዝርከብ ነባራይ ወረዳ ወንጂ ኩሪፍቱ ሓረስታይ ትንሳኤታት ደሰ ተሰማ ኣብ ንጥፈት ልማዓት ጸጋታት ሌማት ብልዑል ተበግሶ ምስ መሰታታቱ ይነጥፍ ምህላውን ንምዕዋት ሽቶታቶም መንግስቲ ብናውትን ብእታወትን ሓገዝ ከም ዝገብረሎም ይገልጽ ብስሮ ካብ ፍራምረ ካብ ዝርከብ ኣታው ብዝዛይደ ኣብቲ ባይታ ፍራምረ ዝርከብ ክፉት ቦታታት ንኻሊ እታወት ክግልገሉሎም ተበግሶ ከም ዘለዎም ይገልጽ ለቀማ ከጀመርኩ አመት ከ3 ወሬ ነው ምናምን ነው ምህርቲ ፍረ መእካብ ካብ ዝጅምር ዓመትን ከባቢ 3 ወርሕን እንተገበርኩ ኣብዚ እዋን ናብ 120 ቢያጆ ጽዒነ ሓደ ቢያጆ ማለት
5000 ኪሎግራም እዩ ብምቕጻል ካሊእ ንምትካልን ንምስፋሕን ተሊመ ኣለኹ منسي شامبل تسفاي مناسي ኣብ ንጥፈት ልምዓት ተሳትፎ ክህልዮም ምዒዱ ኣብቲ ከባቢ ዘሎ ዘይተዳህሰ ጸጋ ብዓይኒ ልምዓት ክትመት መልእኽቲ ይሕልፍ ለምሳሌ በዚህ በአዋሽ ጀርባ ያሉ መሬቶች ዳገታማ ናቸው ከማብነት ድሕረ አዋሽ ዝርከቡ ቦታታት በረኽቲ እዮም ብዙሕ ግዜ በዓመት ሓደ ሻዕዮም ግልጋሎት ዝህቡ ብዙሕ ግዜ ኣብ ዓመት ሓደ ሻዕዮም አገልግሎት ዝህቡ ቀረብ ማይ ኣይተማልአን ኣብቲ ከባቢ ንሕና ንርከበሉ ዝነበረ ስራሕ ተዓሚሙ ማይ ክህሉ ተመቻችዩ አዋሽ እውን ቀረባ እዩ ቶም ሓረስቶት ትክክለኛ መጽናዕት ዘይዓለበሎም ፈልስታት ኣብ ዕዳጋ ይውዕሉ ከም ዘለውን ጥንቃቐ ክውሰድን ሓቢሮም ቋሚ ተኽልታቶም ካብ ሕማም ንምሕላው ቤት ጽሕፈት ሕርሻ ልዑል ተበግሶ ክህልዮ መልእኽቲ ይሕልፉ ኢትዮጵያ ምስ ዝተፈላለዩ ሃገራት ዘለዋ ጥንኩር ዲፕሎማሲያዊ ርክብ ቁጠባውን ብዝተፈላለየ መልክዕ እናቐጸለት ትርከብ ኣብዚ ቅነ ካብ መንጎ ዝተወገኑ ዓበይቲ ዲፕሎማሲያዊ ዓወታት ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ምስ ሚኒስትር ጉዳያት ወጻኢ እስራኤል ጌዲዮን ሳር ምዝታዮም ዝጥቀስዩ አብርሃም ፍስሐ ዝርዝር ኣለዎ ፕሬዚዳንት ታዬ አጽቀሥላሴ ሎሚ ኣብ ሩስያ ዝኽበር መበል 80 መዓልቲ ዓወት ሩስያ ንምስታፍ ትማሊ ናብ ሞስኮ ምእታዎም ይዝከር ፕሬዚዳንት ታዬ ኣብ ሞስኮ እንትበጽሑ ላዕለዋይ ሓላፊ ስራሕ ሚኒስትር ጉዳያት ወጻኢ ኣናቶሊ ባሽኪን ኣቀባብላ ከም ዝገበሩሎም ተገሊጾም ካልኣይ ኩናት ዓለም ምዝዛሙ ስዒቡ ብፍላይ ነበር ሕብረት ሶቪየት ኣብቲ ኣብ ልዕሊ ናዚ ጀርመን ዝረኸቡ ዓወት ዝዝክር መበል 80 ዓመት በዓል ብዙሓት መራሕቲ ዓለም ከም ዝሳተፉ ተገሊጹሎም ፕሬዚዳንት ታዬ አጽቀሥላሴ ጎናጎንቲ ኣከባብራ በዓል ምስ ዝተፈላለዩ ኣካላት ክልቲኣውን ኩለመድያውን ዲፕሎማሲያዊ ዘተ ኣካይዶም እዮም ካብዚ ብተወሳኺ ኣብ መንጎ ሩስያን ኢትዮጵያን ዘሎ ርክብ ንግዲ እናዓበየ ምምፁ ኣምባሳደር ሩስያ ኣብ ኢትዮጵያ ኤቭጌኒ ተርኬሂን ገሊጾም ኢትዮጵያ ኣባል ብሪክስ ምዃና ንክልቲኣዊ ልምዓት ቁጠባን ዓለም ለኸ ምትሕብባርን ልዑል ግደ ከም ዝህሎ ዝገለጹ ኣምባሳደር ኤቭጌኒ ተርኬሂን ካብ ቁጠባዊ ረብሓታት ብተወሳኺ ኢትዮጵያ ብብርኪ ዓለም ዝለዓለ ርክብ ዘለዋ ታሪኻዊ ግደም ብዝበለጸ ዝሕይል እዩ ኢሎም ኣብ መንጎ ኢትዮጵያን ሩስያን ዘሎ ቁጠባዊ ምትሕብባር ብዝበለጸ ንምጥንኻር መሰረት ከም ዝኾነ እውን ሓቢሮም ኩባንያታት ሩስያ ዓቕሚ ዕዳጋ ኢትዮጵያ ብምርዳእ ኣብ ዓውዲ ኢነርጂ ኢንፎርሜሽን ቴክኖሎጂን ሕርሻን ንምውፋር ድሌት ከም ዘለዎም ኣረድዮም ሓደሽቲ ኩባንያታት ሩስያ ኣብ ኢትዮጵያ ኣብ ዝተፈላለዩ ዓውድታት እናተዋፈሩ ከም ዝርከቡን በዚ እውን እተን ሃገራት ቁጠባዊ ርክበን ብዝበለጸ እናዓበየ ምምፁ እዮም ኣረድዮም ዘለዎም ኣብዚ ሕዚ እዋን ቁጠባዊ ምትሕብባርን ተጠናኺሩ ምቕጻሉ ብምሕባር ኣብ ፈለማ 2024 ኣቋፅረ ፈረንጂ 10 ኣዋርሕ ዝነበረ ልውውጥ ንግዲ ናብ 400 ምውሳኹ እውን ሓቢሮም ኣብ ኣዲስ ኣበባ ዝርከቡ ውክልና ንግዲ ሩስያ ኣብ ውሽጢ ዕዳጋ ኢትዮጵያ ዘለው ዕድላት ንምጥቃም ካብ ዝደልዩ ኩባንያታት ሕቶታት እናቐጸለ ምዃኑ እውን ገሊጾም ኣብ መወዳእታ ንግዲ ልውውጥ እተን ሃገራት ንምዕባይ እናሰርሐ ምዃኑ ብምሕባር ኣብ ኢትዮጵያ ኣብ ፍሉይ ዞባታት ቁጠባ ምውፋር ዝደልዩ ትካላት ንግዲ ሩስያ እንተሃልዮም ሰፋሕቲ ዕድላት ምንባሮም ተዛሪቦም ብኻልእ ወገን ኢትዮጵያ ኣብ መንጎ ፓኪስታንን ሃገራት ኣፍሪካን ዘሎ ምሕዝነት ቁጠባን ምትእስሳር ንግድን ንምጥንኻር ዝዓለመ ጉባኤ ከም እተተኣናግድ ተገሊጹ ሓምሻይ ጉባኤ ንግዲ ፓኪስታን ኣፍሪካ ካብ ቀጻሊ 7 ክሳብ 9 ግንቦት 2017 ዓ.ም ኣብ ከተማ አዲስ አበባ ክካየድ ምዃኑ ተሓቢሩሎም ኣምባሳደር ፓኪስታን ኣብ ኢትዮጵያ አቲፍ ሻሪፍ ሚያን ፓኪስታን ኢትዮጵያ ሓዊሱ ምስ ሃገራት ኣፍሪካ ዘለዋ ምትእስሳር ንግዲ ንምጥንኻር እናሰርሐት ምዃና እዮም ገሊጾም ኢትዮጵያ ኣብ ምብራቕ ኣፍሪካ ብኮንፈረንስ ቱሪዝም ተመራጺትን ተበጻሒትን ብምዃና እቲ ጉባኤ ንምትእንጋድ ከም ዝተመረጸት እውን ኣረዲኦም ኣምባሳደር ኢትዮጵያ በፓኪስታን ጀማል በከር ብግድኦም ጉባኤ እቲ ንግዲ ኢትዮጵያ ዘለዋ መማረጽታት ኢንቨስትመንት ንምፍላጥ ዘኽእል እዩ ኢሎም ኣብቲ ጉባኤ ልዕሊ 100 ዓበይቲ ኩባንያታት ንግዲ ፓኪስታን ፍርያቶምን ግልጋሎቶምን ከም ዘቕርቡ ዝተገልጸ እንትኸውን እዚ ድማ ቁጠባውን ዲፕሎማሲያውን ርክብ ክልቲአን ሃገራት ዘጠናኽር ምዃኑ እዩ ተሓቢሩ ዘሎ ካብ ናይጀርያ ዩጋንዳ ጋና ሱዳን ታንዛኒያ ሶማሊያ ጅቡቲ ኬንያ ሩዋንዳ ደቡብ ሱዳንን ቡሩንዲን ዝተውጻጹ ኩባንያታት ኣብቲ ጉባኤ ከም ዝሳተፉውን ተመላኺቱሎም ብኻልእ ገጽ ቀዳማይ ሚኒስትር አብይ አሕመድ ሓዱሽ መራሄ መንግስቲ ጀርመን ብምዃን ንዝተመረጹ ፍሬድሪክ ሜርዝ ናይ እንኳዕ ደስ በለኩም መልእኽቲ ኣመሓላሊፎም እዮም እቶም ቀዳማይ ሚኒስትር ኣብ መልእኽቶም ዲፕሎማሲያዊ ርክብ 120 ዓመታት ኢትዮጵያን ጀርመንን ኣዘኻኺሮም ኣብ ጠንካራ ዲፕሎማሲያዊ ርክብ ዝተመስረተ ሽርክና
እተን ሃገራት ንዓለም ለኻዊ ሓበራዊ ተረባሕነት ጽኑዕ መሰረት ከም ዝኸውን እምነቶም ገሊጾም ካልእ ኢትዮጵያ ብዝቕነ ዝወገነቶም ዓበይቲ ዲፕሎማስያዊ ዓወታት ሚኒስትር ጉዳያት ወጻኢ ጌዲዮን ጢሞቴዎስ ንዕላዊ ዑደት ስራሕ ብልዑል ጉጅለ ልኡኽ ንግዲ ተመሪሖም ናብ ኣዲስ ኣበባ ምስ ዝኣተው ሚኒስትር ጉዳያት ወጻኢ እስራኤል ጌዲዮን ሳር ምዝታዮም እዩ ክልቲኦም ሚኒስትራት ዲፕሎማስያውን ቁጠባውን ርክብ ክልቲአን ሃገራት ብዝበለጸ ምጥንኻር ኣብ ዘኽእሉ ክልቲያውን ዘህባውን ጉዳያት ዘትዮም እዮም ኢትዮጵያ ኣብ ዓውዲ ሕርሻ ናብ ልዑል ብርኪ ንምስግጋር ኣብቲ ዓውዲ ዝተመሓየሸ ልምዲ ምስ ዘለዋ እስራኤል ምትሕባራ ኣጠናኺራ ከም እትቕጽል ዶክተር ጌዲዮን ጢሞቴዎስ ኣብቲ እዋን ኣረጋጊጾም እዮም ሚኒስትር ጉዳያት ወጻኢ ፌደራል ጌዲዮን ጢሞቴዎስ ንግብሪ ራዕዲ ንምውጋእ ምስ እስራኤል ምትሕባርና ክንሕይል ኢና ዝበሉ እንትኸውን ሚኒስትር ጉዳያት ወጻኢ እስራኤል ጌዲዮን ሳር ብግዶም ኢትዮጵያ መእተዊ በሪ ኣፍሪካ ብምዃና ቀንዲ መሓዛ እስራኤል እያ ኢሎም እስራኤል ምስ ኢትዮጵያ ዘለዋ ታሪኻውን ጥንኩርን ርክብ ህዝቢ ንህዝቢ ብቁጠባ ብዝበለጸ ንምጥንኻር ቆራጽ ምዃና እውን ኣረጋጊጾም ምስዚ ተታሒዙ ኣብ ዝቕነ ፎረም ቢዝነስ ኢትዮጵያን እስራኤልን ኣብ ኣዲስ ኣበባ ተሳሊጡ ኣብቲ ፎረም ቁጠባዊ ምትሕባር ኢትዮጵያን እስራኤልን ምድንፋዕ ኣብ ዝከኣለሎም ጉዳያት ልዝብ ተኻይዱ እዩ ሚኒስትር ጉዳያት ወጻኢ ጌዲዮን ጢሞቴዎስን ሚኒስትር ጉዳያት ወጻኢ እስራኤል ጌዲዮን ሳርን ኣብቲ መድረኽ ተረኺቦም እዮም ብወገን እስራኤል ኣባላት ልኡኽ ምዘና ትካላት ዝተረኸቡ እንትኸውን እቲ ፎረም ዲፕሎማስያውን ቁጠባውን ርክብ ክልቲአን ሃገራት ብዝበለጸ ዘጠናኽር ከም ዝኾነ ይተሓቢሩ ፈላማይ ዓለም ለኸ ፎረም ምትሕባር ድሕነት ህዝቢ ኣብ ኣዲስ ኣበባ ተሳሊጡ ኢትዮጵያ ዓለም ለኸ ፎረም ምትሕባር ድሕነት ህዝቢ ሊያን ዩንጋንግ ኣባል ቦርድ ዳይሬክተራት ምምራጻ ይፍለጥ ኮሚሽነር ፌደራል ፖሊስ ኢትዮጵያ ጀነራል ደመላሽ ገብረ ሚካኤል ኣብቲ እዋን እቲ ፎረም ብምትሕባር ሓበራዊ ድሕነት ንምሕላው ጠመተ ዝገበረ ምዃኑ እዮም ገሊጾም ኢትዮጵያ ብብርኪ ኣፍሪካ ድሕንነት ህዝባ ኣብ ምሕያል ልዑል ኣበርክቶ ትገብር ከም ዘላ እውን ተዛሪቦም ኣቦ መንበር ዓለም ለኸ ፎረም ምትሕባር ህዝባዊ ድሕነት አንዲ ሳንግ ብግዶም ብደረጃ ዓለም ጎንፅታትን ካብ መንቀሊኦም ንምውጋድን እናተሰርሐ ይርከብ ኢሎም ኢትዮጵያ ንናጽነት ኮርያ ዝኸፈለቶ መስዋዕትነት ንርክብ ክልቲአን ሃገራት ጽኑዕ መሰረት ዘንበረ እዩ ክብሉ ኣምባሳደር ሪፐብሊክ ኮርያ ኣብ ኢትዮጵያ ጁንካንግ ኣብ መበል 74 ክብረ በዓል ዘመቲ ኮርያ ኣብ ፓርክ ዝኽሪ ዘመቲ ኮርያ ኣብ ዝተረኸብሉ መርሃ ግብሪ ገሊጾም ኣምባሳደር ጁንካንግ ቅድሚ 74 ዓመታት ወታደራት ኢትዮጵያ ንሰላምን ነጻነትን ኮርያ መስዋዕትነት ከፊሎም እዮም ኢሎም እቲ ዝተኸፍለ መስዋዕቲ ሪፐብሊክ ኮርያ ናብ ዝነበረቶ ንክትምለስ ካብ ምግባር ብተወሳኺ ኣብዚ ሕዚ እዋን ንዘለቶ ምዕባለ ርኡይ ኣስተዋጽኦ ምብርካቱ እውን ተዛሪቦም ኢትዮጵያ ኣብ ምኽባር ሰላም ኮርያ ንዝነበራ ተሳትፎ መንግስትን ህዝብን ሪፐብሊክ ኮርያ ልዑል ክብርን ምስጋናን ከም ዘለዎም ገሊጾም ኢትዮጵያ ንናጽነት ኮርያ ዝኸፈለቶ መስዋዕትነት ንዲፕሎማስያዊ ርክብ ክልቲአን ሃገራት ጽኑዕ መሰረት ዘንበረ እዩ ምባሎም ግልጋሎት ዜና ኢትዮጵያ ጸብጺቡ ማድ ዜናና እንዳቀጸለዩ ዜና ዕዳጋ ወፍሪ ኢትዮጵያ ተፍሪ ማእከል ምትእስሳር ብምዃን ካልኦት ዓንዲ ማክሮ ቁጠባ ንዝኾኑ ዘፈራት ጭቡጥ ውፅኢት ከመዝግቧ ምግባር መገዲ ይኸፍት ብዛዕባ ምህላው ቀዳማይ ሚኒስትር አብይ አሕመድ ሓቢሮም ሚኒስትር ኢንዱስትሪ በወገኑ ዜጋታት ምህርቲ ውሽጢ ዓዲ ናይ ምጥቃም ባህሎም ካብ እዋን ናብ እዋን ንዓበየ ምምፅኡ ገሊጹ ኣብ መወዳእታ ዜና ወጻኢ ካቶሊካዊት ቤተ ክርስቲያን ሮማ ሓዱሽ ርእሰ ሊቃነ ጳጳሳት ዕላው ጌራ ካርዲናል ሮበርት ፓሮቭስት ሊቀ ጳጳስ ሊዮ መበል 14 ብምባል ሓዱሽ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ሮማ ብምዃን ከም ዝተመረጹ ቫቲካን ኣፍሊጣ ርእሰ ሊቃነ ጳጳሳት ካቶሊካዊት ቤተ ክርስቲያን ሮማ ፍራንሲስ 13 ሚያዝያ 2017 ዓ.ም ኣብ መበል 88 ዓመቶም ካብዚ ዓለም ድኻም ምዕራፎም ዝዝከር እዩ ንዖም ዝትኩ ርእሰ ሊቃነ ጳጳሳት ንምምራጽ ኣብ ቫቲካን እናተኻየደ ዝጸንሐ ስነ ስርዓት መረጻ ተዛዚሙ بمسرة زي كاردينال روبرت باروفست لكا باباس ليو مبال 14 بمبال حدوش رئيس لكان باباسات كاثوليكاويت بيت كريستيان روما بمخان كم زي تمززو علاو خوينو كاردينال كاثوليكاويت بيت كريستيان إثيوبيا بصو برهانو يسوس حويسو أما العالم زي تأخاخبو حد 233 كاردينالات أبتي مرز كم زي تساتفو رويترز أبصيبو
كبرات تملكت زيناو مسندوتاتنا قدمي مززامنا قنقنت بتاتنا كنزخاخركم اب فابريكا شكور ونجز ترخبو صيت ريفورم اب كالوت فابريكاتات كم زدقم قدم مستر ابي احمد قلصاو كاب حزبي زلعلو حتوتات لمعات ملاش نكرخبو سراحة المعات سلامنا وادد كام سراح كم زقباء رسم محدار كللام حرام أرقا كبدا قليصا روسيا حيلي نازي سعارة اللو مبل 8 عمت بعل عوتا تخبرانا كبرت تكتاتلتينا زعلتنا واخوم زحرنا يوم زينا يتبي تغنيا زي كتكتاتلو صنحكم يمثل نيرون سلام كتالكم نمسجن جيتاچوالو مسوميا ستوديو حبيبكم نيرا ببزلكم مسترف من دلواتنا سناي غزن كخونلكم تمنيتنا